سلام كمي تمشيو فنوير تيفاب مكتال تكوب زغوركم تعزبتنا ساعة تاخيرو لو ميسنبت عصرت وشدشته كم تسترالو زيناتاتو جن وصان نفل مالو نعم كساف تصامن مكتالكم بخبر زعد من مساحاتكم تصنح ميكال حرقو فلماكم بكنت وتاتو فيلم ابي نوزوبا غدت نتفتات مرتين بدنفع وعلى تخايلو منيسر حرشا حرصوت نحمد البو حرشا مقبن سسا كدفولو تصويعو ابي نوزو بعد غيو حابب محيال عامتا دكانسيو تزتيو ابي زيناتات وصاي ابي روسيا مدبر تعليم استفصم متقعد فوكس برت بوحد 11 وتهدرات تقتلوا ابي امريكا متن كتبا وزغبا بنابل علي شومون تنتسلس ميتاوت كم زعرقه تقليصو ابي سوريا بالعلم عسكر سراويت امريكا متقعدات ميسايل كم تخايله تغاليو زرزر زينا ابي نوزو باقودت امسرح ممهار مستمهار زقاطو مصقمات اليوم عينتن تمرتن بقعت مهارون بمحياش نتفتات تمرتن بنفع بشومه تقمتو على تخايلهم ابتو على وكلت تكالات منغستيا محاضرتي كبابي مرحت هايمانوت عبيت عدن ممهارن انتساتيفوم نيرون حلف بيت صحفه تمرتاب تنوزوبا ممر قبر ميكال لازاراب زسمعو قال يتقند علامات انقي من قلقال بقعتن تساطفون تمرتي بقبوا لليخا مفتحين من داي كمون ترى حبرة السباب مقرال حسرتها تابعة تمرتي كبن مبال مخانو تغيسو مكتال ولدي ابع بيتهم عارو العول الجامس لزلو بزل على كدفالو زخاخيرهم سوبرفايزر ابيت تمرتينو زوبا غردت ممر عثمان عبدو بوغنو ابتنو زوبا بزحار ناي تمرتي عدميوم زاخل غلعو كمادة تمرتي ريحقوم كم زلو متر ناي كالاي درجات تمرتهم زازوم تمهارو خامستي مباتان ما كالين درجات هزل غوصي كم زي متاطن بمحبار وعلينياتات مفتاح حساب كقربو تسويت كم سقبر قليزوم اما حدرنو زوبا غردت اتو إيسا طعمن حلافي جنفر مصر تمرتي زوبا قشواركا ممر محمد علي إبراهيمن بقيد يومنا قداسنتن وناونتن نايتو على بمتقاس ممحياش بقعة تمرتن معباي تساتافنت تومهارون وسناتا كالات رايز قدف عمام سلازيكونا كلهم اكلات منقستن حبرة السبن بهودت كواسو تصويعهم ابي نوزو باغودت كاب قرمه تمرتي كساب كلاي درجه سزرك حساسان شوعتنا تمرتي ابنتو سراح يركبام نابي كالزينام سنسقر مصر حرشا حرستوس نحمد البو حرشا مقبن سساك دوفول تصويعهم زباو ركبات نايتي مصر بملكع تصبطام زدالوت حستو اماني القبراي كقربوي عرستوت حامد البحرشة تقيمم أب حتى الجزء متكاتا وأمراتي مقبل إنسان مدلو كدفلو من يسرع حرشة طويعهم كان علامة متتاوم يلا حامد البحرشة حسرت مقبل إنسان مفقاس مخانو أب زوان زدما أب بركز بولو أكال انترتات محفشة أب سقم دما فولياتو قرب مقار يسرح الخمزلو أب من يسرع حرشة حلافي تهادو حرشة وموزطات تنصنعان ويزرو الماز قبري وهنس قلت عند علامة نزتي بحافشة ويت علامة بعابلنا يزا هيدروفونيكس ويدموني حمد البحرشة نتي نقب انسسا قصالنت نخلوه ويدما بزيت أقام انساتاتنا كمقابا نخخئلا تباهيليو بعاب درجة قن عبزي منستري يخون ويدما بهاجر درجة بسقام أتوكرنا إنا نسرح بدحري دماء عفون النشلانكا كمتكاعت خينهم كساب حجي نقولهم زلونا عينة تازرتيهم مالتي سقام كافتهم كالوت نايك ألتف ناي معباي بحري سلازلو ويدما ناي مقال بحر سلازلو إيو توم كال كلهم كبقولي يخلوا مخانو ما رجعجزنا لنا عبتي تقومون حدا عينة تقوم لهم كساب حجي من سقام بعالم درجة ولا كالتف ناي معباين ناي مفرين تاخد سلازلو نسوا أبقى دواي درجة أتوكرنا نسرح لنا والدي حامد البحرشة أب متتاو كزنة فازلو منسيات مهندس هيران نيتيف بوغنا ازمي لازي بتزام عادي بقليل أقباب كتكبر زخيل سلزخونة زخون حرساي كقبر زخيل مخانو تبره مجمرتا دخون عينة أخلاق نكرم خلينا سقام خون خلي مشالا خون خلي سرناي خون خلي دخون تدلنا قرماتي
زياده وصيتاو ግን بسገም ማለት እዩ ስገም ስቀረብናዮ ድኾነ ርስሓት ወይ ሓመድ ንኸይህልዎ ኣጽሪና ንሓጽቡ ኣጽሪና ሓጺብና ወዲእና ምስ በልና ን24 ሰዓታት ኣብ ማይ ተኣሊኹ ክሓድር ክኽእል ኣለዎ እንታይ ክንገብር ኣለና ክሎሮክስ በታን ናይ በረኪና መኽዳን ሓንቲ ድሮፕ ክንገብሮ ኣለና እዚ ንምንታይ ተይልና ድኾነ ባልዕ ወይ ድማ ድኾነ ሰበባ ንኸይፈጠር ማለት እዩ ባኣ ኣጽሪና ከዲና ማይ አንጢምና ከዲና ምስ ሓደና ጸልሚቱ ክሓድር ክኽእል ኣለዎ ን24 ሰዓታት ድሕሪ 24 ሰዓታት ልክዕ ከምታ ሓጽርና ኣላ መዓልቲ መጺና ነቲ ድነበረ ማይ ኣዝፊፍና ተንእኽሊ በይነን ከምዚ ኣዴታትና ዝርግሖ እኽሊ ማለት እዩ ኣብ ሓደ ናቱ ኣለዎ ሸልፍ ነዳልወሉ ከምዚ ናይ ኣዴታትና ዝርግሖ ካብ 1 ሴንቲሜትር ደረጉድ ጌርና ንዘርግሓን ዘርጊሕና ምስ ወዳእና ንኽልተ ወይ ንሰለስተ መዓልቲ ክጽልምት ክኽእል ኣለዎ ከምዚ ኣዴታትና በቆሎ ከብቆላ ከለዋ መጀመርታ ሳብ ጸልማት ይገብርኦምሽ ከምኡ ማለት እዩ ንኽልተ መዓልቲ ሰለስተ መዓልቲ ክሳብ ድተሓሓስ ከነጸልምቱ ክንክእል ኣለና ድሕሪ ሰለስተ መዓልቲ ተኸፈትናዮ ጸገም የብሉን ማይ ከነስትዮ ከለና ንመዓልቲ ሰለስተ ግዜ ይሰቲ ንኮ ፋዱስ ምሸት ማለት እዩ ሕጂ ተዓጠን ናይ ማይ ነስትዮ በዚ ማፍለር ንኻል ዘለዎ ድኾነ ተመራጽ ምክንያቱ ማይ እንዳስተናይ ኣብቲ እኽሊ ከሎ እንድሕር ብዙሕ እንድሕር ዓቐና ፍሲስናሉስ ፋሕፋሕ ክብለና ይኽእል ፋሕፋሕ እንተኢሉ ከዓ ንኽተሓሓዝ ግዜ ይወስደና ማለት እዩ ስለዚ ብጸቢብ ኣፉ ንኻል ዘለዎ ጌርና ኣብቲ እኽሊ ድኸሎ ተስተናዮ ተመራጽ ይኸውን ማለት እዩ ኣብቲ ዳሕራይ ቆጽሊ ኸውፅእ ምስ ጀመረ ግን ወላ ብብዙሕ ተደፋእናሉ ጸገም የብሉን እዚ ማለት ከዓ ውሽጢ ሓፂር ግዜ ኢና ነብቅሎ ማለት ካብ 12 ክሳብ 14 መዓልቲ በቂሉ ኣኺሉ ንመግቢ እንስሳ ኮይኑ ይዳሎ ይወሃብ ማለት እዩ መሃንድስ ቤተልሔም አንጎሶም በወገና ሜላ ሓመድ ኣልቦ ሕርሻ ኣብ ርእስቲ ኣብ ውስን ቦታን ብውሕድ ማይን ዝትግበር ምዃኑ ኣብ ምሕላው ጥዕና እንስሳትን ወሳኒ ተራ ከም ዘለዎ ትገልጽ እዚ ሓመድ ኣልቦ ሕርሻ ጥቕሙ እንተመፂና ብዙሕ መሬት ኣይሓተናን እዩ ዋላ ብተወሳኺ ብዙሕ ማይ ብዙሕ ኣይንህልኽን ኢና ብዙሕ ኣብ ሓፂር እዋን ስለከዓ ዝበቁል መብዛሕትኡ ግዜ ኣብ እንስሳታት ዝርአ መንፋሕቲ እዩ ምክንያቱ ሓረስቶት ነቶም ጥሪቶም ብከም ዘለዎ ገይሮም ስለዝዎም መንፋሕቲ የጋጥመኒ ኣብዚ ንሕና ጌርናዮ ዘለና ኣብ ናይ ሓመድ ኣልቦ ሕርሻ ግን እቲ ኩሉ ፕሮሰስ ወይ ከዓ ኩሉ መስርሕ ወዲኡ ስለዝምእ ዘሎ እዚ መንፋሕቲ ግን ኣብዚ ናይ ጌርናዮ ዘለና ኣይጋጥምኒ ኣብ ናይ ጸባ ተመፂና ከዓ ፕሮቲን ቪታሚን ኤ ዝበሃል ፕሮቲን ስለ ዘለዎ ናይቲ ጸባ ናይ ምብዛሕ ዓቢ ተራ እዩ ዝፃወት ማለት እዩ ኣብ ናይ ደርሁ ተመፂና ከዓኒ ኣብ መበልታ ሻዓይ መዓልቲ ወይ ከዓኒ ኣብቲ ንሕና ንወስዶ ፕሮሰስ ኣሎ ኣብ መበልታ ሻዓይ መዓልቲ ምሳብናየን እቲ ቃቑሖ ሳይስ ወይ ከዓ ግጅፊ ናይቲ ቃቑሖ ብጣዕሚ ዓብዪ ይኸውን እቲ ሳይ ወይ ከዓ ሕብሪ ናይቲ ቃቑሖ ትውሽ ዘሎ ብጫ ሳይስ ከዓኒ ማራ ብጫ ይኸውን ማለት መሃንድስ ሄራን በወገና ድሮ ብርክት ዝበሉ ሓረስቶት ብዛዕባ ዝሜላ ኣስተምሮ ቀሲሞም ተበግስታት ክወስዱ ከም ጀመሩ ብውፅኢቱ ድማ ተስፋዋት ምዃኖም ተብርህ ሳብ ሕጂ እኮ ብዙሓት ሓረስቶት መፅኦምና ዋላ ክንብል ንኽእል ኢና ማለት ኣብ ከባቢና ደለው ዞባ ማእከል ኣብ ጥቃና ደለው ሓረስቶት ወላ እቶም ክኢላታት ዝበሃል ብዞባ ደረጃ ተመሪፆም ካብ ዞባ ማእከል ከምኡውን ካብ ዞባ ደቡብ ንባዕልና ንሕና ከድና ኣብ ዞባ ዓንሰባ ንምህር ኢና ወላ ይመፁና እዮም ከማ ንምህሮም ሲ ሳብ ሕጂ ኣብ ገዝኦም ፈቲኖም ዝሰርሕዎ ክኢላታት ብዙሓት ሓረስቶት ኣለውና ማለት እዩ ኣብ ጋሽ ባርካ ንባዕሉ ተፈቲኑ ብተፈላለየ ብቡልቱ ብመሸላ ብስርናይ ፈቲኖም ዘሪኦም ጥቀሙሉ ኣለዉ ማለት እዩ ኣብ መወዳእታ ሓላፊት ኣሃዱ ሕርሻዊ ምህዞታትን ሰንዓን ወይዘሮ ኣልማዝ ገብረ ዮሃንስ ሓረስቶት ሓመድ ኣልቦ ሕርሻ ተጠቂሞም ንዘሎ ሕፅረት ምግቢ እንስሳ ከውሕሱ ንዘድሊ ሓበሬታ ድማ ኣብ ከባቢኦም ናብ ዝርከብ ቤት ፅሕፈት ሕርሻ ብምኻድ ንኽኢላታት ክውከሱ ትላቦም ሕርሻ ብፍላይ ድማ ኣብ ምግቢ እንስሳ ኣፍልጦ ዘሎም ክኢላታት ነቲ ትምህርቲ ብግቡእ ሒዞሞ ንብል ኣብ ዞብኦም ድማ ድሮ ጀሚሮሞ ስለ ዘሎ ዝኾነ ሓረስታይ ናብቲ ዞባ መፅዩ ብፍላይ ከዓ ነቶም ክኢላታት ረኺቡት ትምህርቲ ክወስዱ ከም ዝኽእል ሙሉእ ትእምነት ኣለና ማለት እዩ በዚ ብደረጃ ዓለም ካብ ዝተኣተወ ነዊሕ ዘይገበረ ሓመድ ኣልቦ ሕርሻ ዝፈሪ ምግቢ እንስሳ ኣብ ርእስቲ ኣብ ውስን ቦታን ብኣዝዩ ውሕድ ማይን ዝትግበር ምዃኑ ካብ ውሕድ ዘርኢ ኣካልን ጥረታትን ተዓፃፊ ምህርቲ ዝህብ ምዃኑ ይፍለጥ ጨንፈር ሃማደ ዞባ ደቡብ ምሳብ ንኡ ዞባ ዓዲ ቂሕ ዝነጥፋ ስራሕተኛታት መንግስቲ ከምኡውን ኣብ ማሕደርትን ኣካይዲ ስራሕን 21 ምምሕዳራት ከባቢ ኣብ ምሕያል ዓወምታ ደቂ ኣንስትዮ ዘተኮረ ርክብ ኣካይዱ ሓላፊት ጨንፈር ወይዘሮ ሰናይት ኣፈወርቂ ኣበርክቶ ዓቕምን ክእለትን ዘጥርያ ውፍያት ኣባላትን መራሕቲ ስራሕና ምድንፋዕ ንጥፈታት ማሕበር ክብ ንምባል ብዕቱብ ይስራሕ ከም ዘሎ ሓቢራ ብዘይካዚ ኣፍልጦ ንቕሓትን ደቂ ኣንስትዮ ኣብ ሕጊ ንምብራኽ ዘጋጥመን ብድሆታት ንምምካት ከምኡውን
ኣብ ጾታዊ ማዕርነት ዘተኮረ ጎስጓሳት ከም ዝካየድ ዝጠቐሰት ወይዘሮ ሰናይት ምርዓት ሕቲ ዕድመ ክሽቦን ንምውጋድ ይስራሕ ከም ዘሎ ገሊጻ ብደረጃ ንኡ ዞባ ቁፅሪ ደቂ ኣንስትዮ ከም ኣመሓደርትን ኣካየድ ስራሕን ምምሕዳራት ከባቢ 900 ምብፅሑ መርያ ንቕሓት ሕብረተሰብን ብቕዓት ደቂ ኣንስትዮን ምዃኑ ብምሕባር ንዝመረፀን ህዝቢ ብቑዕን ጽፉፍን ኣገልግሎት ንምሃብ ክተካን ናብ ዝለዓለ ሓላፍነት ንምስጋር ክፅዕራና ተሓሳሲባ ኣመሓዳር ንኡ ዞባ ዓዲ ቀይሓቶ ሃብታይ ተስፋ ዝጊቦ ወገኑ ደቂ ኣንስትዮ ኣብ ኩሉ መዳያት ብማዕርነት ይነጥፋ ምህላወን ኣዝዩ ዘተባብዕ ምዃኑ ብምሕባር ንምሕያልን ምምሕዳርቲ ንኡ ዞባ ምስ ሃማደ ተሓባቢሩ ከም ዝሰርሕ ኣረጋጊጹ ተሳተፍቲ ወገንን ሃማደ ኣብቲ ንኡ ዞባ ንምዕባለ ደቂ ኣንስትዮ ዝሕግዙ መሰልጠኒ ማእከላት ከዋድድ ተላብየን ኣብ ንኡ ዞባ ባሮንቱ ዝነጥፉ ስራሕተኛታት መንግስቲ ብ14 ጥቅምቲ ኣብ ዝተኻየደ ብጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ ዝተወደበ ደም ናይ ምልጋስ መደብ 116 ከረፂት ደም ለጊሶም ጸሓፊቲ ጨንፈር መምህር ተስፋይ ተኪያ ኣብ ዝሃቦ ቃል ብዝካየድ ዘሎ ውህድ ጎስጓስ መረዳእታ ሕብረተሰብ ኣብ ልግሲ ደምን ኣገዳስነቱን እናበረኸ ብምምፁ ቁፅሪ ለገስቲ ደም ዕቤት የርኢ ከም ዘሎ ገሊጹ ለገስቲ ኣብ ዝሃቦ ርእቶ ነቲ ብወለንቶም ዝወሰድዎ ተወግሶ ኣብ መጻውን ብዝሓይለ መልክዑ ከም ዝቕጽልዎ ኣረጋጊጾም ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ መረዳእታ ሕብረተሰብ ብምዕባይ ባህሊ ወለንታዊ ልግሲ ደም ንምስራጽ ሓያለ ጻዕሪ የካየድ ከም ዘሎ ይፍለጥ ዝኸበርኩም ተዓዘብቲ ዝስዕብ ሃገራዊ ዜናታችን ንምክትታልኩም ክቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽለ ክቡራ ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ትማል 15 ጥቅምቲ ኣብ ደቡባዊ ምዕራብ ሩስያ ኣብ ዝርከብ መደበር ታዕሊም ዝተፈጸመ መጥቃዕቲ ፎኪስ ብረት ብውሕዱ 11 ወተሃደራት ከም ተቐትሉ ሚኒስትሪ ምክልኻል ሩስያ ኣፍሊጡ በቲ ኣብ ኣውራጃ ቤልግሮድ ዝተኻየደ መጥቃዕቲ 15 ካልኦት ከም ዝቐሰሉ ዝሓበረ ኣፈኛቲ ሚኒስትሪ ነቲ መጥቃዕቲ ዘካየዱ ክልተ ሰባት ብኡንቡ ብኣባላት ሰራዊት ሩስያ ከም ተቐትሉ ኣረድዩ ነቲ መጥቃዕቲ ሽበራዊ ክብል ዝገለጸት ኣፈኛ ፍጾምቱ ዜጋታት ኣባል ሶቪየት ሕብረት ናይ ዝነበረት ሃገር ምዃኖም ስም ከይጠቐሰ ሓቢሩሎም ምስ ዩክሬን ኣብ እትዳውብ ብኣውራጃ ቤልግሮድ ሽበራዊ መጥቃዕቲ ክካየድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ሩስያ በቲ ጉዳይ ንዩክሬን ክትወቅስ ምጽንሓ የረዱ ዩክሬን ኣብ ዝሓለፈ ቀረባ ግዜ ኣብ ልዕሊ ድንድል ዞባ ክሬምያ ሽበራዊ መጥቃዕቲ ከም ዘካየደት ዝኸስስ መንግስቲ ሩስያ ኣብ ዝተፈላለየ ከተማታታ ናይ መልሲ ግብሪ ደብዳባት ከካይድ ምጽንሑ ጸብጻባት ይጠቕሱ ቁጠባ ኣሜሪካ ናብ ደረጃ ዝሕታለ ከይወርድ ኣብ ዘስጋእሉ ዘሎ እዋን ኣብቲ ሃገር መጠን ዝቕባበ ናብ ልዕሊ 8.3 ከም ዝዓርገ ሳሲካዊ ጸብጻባት ሓቢሮም እቲ ሃዛ ኣብ ኣሜሪካ ውሽጢ 40 ዓመታት እቲ ዝዓበየ ምዃኑ እዮም እቶም ጸብጻባት ዘረዱ ዋጋታት መሰረታዊ ጠለባት ህይወት ብናሃሪ ውስኽ በምህላው እቲ ዝቕባበ ኣብ ዝመጽእ ዓመት መሊሱ ክብል ተኽእሎ ከም ዘሎ ከም ሳዕቤኑ ቁጠባ ኣሜሪካ ሓርጋ ዝሕታለ ከየጋጥሞ ኪላታት ስግኣቶም ይገልጹ ኣለዉ መጠን ዕቤት ቁጠባ ዓለም ብሰንኪ ኩናት ዩክሬን ክልማዊ ምምዝባልን ጸጥታዊ ቅልውላዋትን እናንቆልቆለ ይመጽእ ከም ዘሎ ዝሕብሩ ጸብጻባት ቁጠባ ናይተን ብኢንዱስትሪ ዝማዕበላ ሃገራት ሕልፊ ካልኦት ተሃስዩ ምህላው የረዱ ቁጠባ ጀርመን ብሪጣንያን ፍራንሳን ዝርከበን ሓያሎ ሃገራት ኤውሮጳ ኣብ ውሽጢ ዝሓለፈ 30 ዓመታት ተራዩ ዘይፈልጥ ምንቁልቋል ኣጋጢሞ ከም ዘሎ እቶም ጸብጻባት ብተወሳኺ ይጠቕሱ ብሰንኪ እቲ ተሪዮታት ኣብ 2023 መጠን ዕቤት ቁጠባ ዓለም ብኸቢድ ክህሰ ከም ዝኽእል ኪላታት ይእምቱ ኣብ ሶርያ ኣንጻር ወተሃደራዊ ህላዊ ኣሜሪካ ዝግበር ተቃውሞታት ንዓበይ ኣብ ዝመጸሉ ዘሎ እዋን ትማል 15 ጥቅምቲ ኣብ ሰሜናዊ ምብራቕ ሃገር ኣብ ልዕሊ ዝርከብ ማዓስከር ኣሜሪካ መጥቃዕታት ሚሳይል ከም ተኻየደ ተቓሊሑ በቲ መጥቃዕቲ ኣብ ህይወት ሰብ ንዝወረደ ክሳራታት ዝገልጽ ሓበሬታ እኳ እንተዘየለ ኣንጻር ኣሜሪካ ዝካየድ ተቃውሞታት እናሓይለ ይመጽእ ከም ዘሎ ዘነጽር ምዃኑ ግና ናይ ቀረባ ተዓዘብቲ ይጠቕሱ ኣብ ሶርያ ኣንጻር ወፍሪ ኣሜሪካ ዝቐንዕ መጥቃዕታት ክካየድ ናይ ፈለማ ከም ዘይኮነ ዝሕብሩ ጸብጻባት ብሰንኩ ሰብኣውን ዋታውን ክሳራታት ክወርድ ምጽንሑ የረዱ መንግስቲ ሶርያን መሻርክቱን ዝኾነ ሃገራትን ኣሜሪካ ሰራዊታ ክትስሕብ ተረጋጋሚ ጻውዒት ከቕርቡ ምጽንሖም
እንተኾነ ግን ኣሜሪካ ነቲ ጻውዒት ጸማም እዝኒ ሂባቶ ከም ዘላ ይግለጽ። ቀንዲ ዕላማ ናይቲ ካብ 2014 ኣብ ሶርያ ዝካየድ ዘሎ ወታደራዊ ወፍሪ ኣሜሪካ ጸጋታት ምዝማት ምዃኑ ዘረዱ ጸብጻባት ብሰንኩ ሶርያ ካብ ጽላት ነዳዲ ክትረኽቦ ዝግባእ ዝነበረ ልዕሊ $110 ቢልዮን ከም ዝኸሰረት ይሕብሩ። ኣሜሪካ ጸጋታት ብሓፈሻ ነዳዲ ድማ ብፍላይ ምዝማት ኣብ ሶርያ ትገብሮ ወፍሪ መሊሳ ተስፍሖ ከም ዘላ እዩ ዝግለጽ። ጠንቅቲ ካብ 2011 ናብ ሶርያ ተኸሲቱ ዘሎ ጸጥታውን ወታደራውን ቅልውላው ግዳማዊ ምትእትታው ምዃኑ ክሕበር ጸኒሑ እዩ። ናይ መወዳእታ ዜና بمقتضى الصادر زمرح منقساس عراق حدش بريزيدنت عبد اللطيف راشدين قدامي مستر محمد شيع السوداني نزمرحو منقس كمزي صنبور افليطوم بايتو عراق عبد اللطيف راشد بريزيدنت كوينو كغلغل بعصوتو سلسطقمت كم زمرصو يذكر زي دحر 30 معلتات كقوم تسويت زغبرل زلو حدش منقسي صقمات حزب عراق اب مفتاح حبركتو كلو كمزي كليو مقتضى الصادر حبير زلوم بس دما بوليتيكا وقلولاو عراق اب حصير وان زعرف كم زي مثل ناي قربا تعذبتي يمتوم اب عراق تفطير زلو قبيلاون هايمانوتاو متفنان ببوانو ناخرر يمص كم زلو زطقسو صبصابات حدش بريزيدنت عبد اللطيف راشد نتفليات نمصباب حيال بدو كم صبيو تغليصيم دغفتي مقتضى الصدر اب موداتا زحالف ورح حسن زكايدو انصار منغست عراق زغنع ناي تقامو سلفي ناب ግጭት በመምርሑ ህይወት 37 ከም ዝጠፈ ይዝከር። ኣሜሪካ ካብ 2003 ናብ ኢራቅ ወታደራዊ ወፍሪ ከተካይደ ካብ ትጅምር ኩነታት ኢራቅ ሃዲኡ ከም ዘይፈልጥ ንኩነታት ዞባ ማእከላይ ምብራቅ በቀረባ ዝከታተሉ ወገናት ይጠቕሱ። ዜናታት ንምዝዳም ማርሳ ዜና ክደግመልኩም። أبينو زوبا غدت نتفتات تمرتين مدفع وعلى تخيل مصر حرشة حرصت محمد البو حرشة مقبن سسا كرفلو تصويو أبينو زوبا عدغي حابب محيال عامتا دك أنسيو تزتيو أبدو زيناتات وطاي أب روسيا بمدبر تعليم استفزم متقعد فوكس برد بوحدو عصرت وحد وتهدر تغطيلو أب أمريكا متن كتوبا وزغبا بين أبل علي شومون تمسلش سبي تايتو كم زعرقة تغريتو أب سوريا بالعلي معسكر سراوت أمريكا متقعدات ميسايل كم تخايده طالحو زوركم تعزبتن لومي سنبت مش استرالو جنام سنارو عبزي فتسام سلامك تالكم عزي مسكن سلام